أركانات قدلي أيادات متكل بصوتي مصفيتي أركانات قدلي أيادات متكل بصوتي مصفيتي كذكر بطرتي عالعيلة مالي وقعي زانتا قدلي زي مستعزري قالون دوكالي تاريخ دخيبلي سلبين يا وحيطة سليلة تمسكر سيقالت كتنطي جلال نخط كبر أبدي مرير قطن بصوتي كذكر بس حاسين قديمة خسر ومستنكر إتا محلل تابا تحلب أب جنبار نعفا تسألأي بتصنع عريد الله زنبري براخن جزائتن جوبيا أب أخن ككلتها ما يكون عتري ربع حداي بتحدي قل عقولنا رو بتخلق كابتا جوبن دوب جز كاخد تمت شنخت أجابنا قل عقولنا رو زورد شلو زبالة جدليو بيمانون كم أنا ربع حداي زن قل كل حو زبالة ألفيو مدى يبيتا حنتن قطعن من قديا اتسترفك فعلا عبيت أخاوحن هتصادفنيو أب جزي سالس هاي ورار بعلت 13 زفلت فتصاميلو هزباو سراويت ناي مزلاق مسرح وديئو أبتناي مودعة عردو كخون زمرصو كباب نقفا دحر معرادو سراويت سلائي اقرو سلز سعبي بتصره متقعتن دحريت مليسو مكلاخل مسمر خدلدل وسنه بتي استوسد متقعتي تبغسو سلائي كاب غوبታት نقفا تصريغو نبرو بحداي غصو تدفئ ابزو وق ازي اتحلبب اقداسي استراتيجياويت بوتا بمنبارا كتتحاز نيروا انتخونه كابزا بعلت 13 اتفلط وق اتحلبب نتغادلاي احليلا او قصصرك اتو ترفت بزي دما حزباو سراويت نتوق اقاريصو نام مكلاخل مسمرو تمليسو عرده بدحر اخايو رابعين حمشاين ورارات زفشله دحر فشلت حمشاي ورار صلاعي بخبير سلستحاسي حيلو بمطونو تغاديلنا 4 توارح زاكل زخونه متقعت كفصم هيكالن حزباو سراويت دما نصلاعي اصبيقونو مدخام كاب قوم مكلاخل مزغوب وصيو ناي متقعت تبغسو وسده علت تبغسو كلته تحساس شحنت شعات بيتين 7 شعاتن كتكون تمرصت تغدالاي محرات اب نغاسي چغير ود چغير ناي كارتا تمهرت تساتيف مسود اي تبغسو كوسد مدب كمزلو تسغلصلو تساتفتنا يتاكورس مستمرقو ابتي زمهارلو زنبرو طابرا كي وعلو كي حادوريوم نابدفع امريحوم نابو هارتاتوم كاتون اتتصره متقعت خجمرن كا حدا خونه تغدالاي محرات اب ود چغير اب برجيد 77 مرح حيلو ينيرو مس كوميشنر بطولاني محمد ابراهيم بمخان حيلو حيزو مس احدታት برجيد 58 بصقاماي كنفكاتو اتن كلته مالت كالئتن سالسيتن حيلي ناي بطولانيኦም ድማ بيماناي كنفكاتو يتمديبو اتمتقعتي بيمان بانبا دندن حرينا قبر صعدا فارنيلو مالت بت برجيد 51 برجيد 77 برجيد 70 اسيرنالو زنبرا بوتا يتجميرو ማእከላይን ጸጋማይን ግንባር ማለት ከባብ ጽርግያ ናቅፋ ምጸጋማይ ግንባር ጨጓር ታባን እንዳድባለን ከአ ምዕባለ የማናይ ግንባር ተራእይ ክጅምር ይተወሲኑ ክልተ ተሐሳስ 1979 ወጋሕታ በየማናይ ክንፍ መጥቃዕት ክጅምር ኮሎም በአር ኣብ ጸጋማይ ግንባር ዝነበረት ኃይሉ ወዲ ጨጊር ኣውግ ኣያተወትን ለይቲ መጥቃዕት ጸጋማይ ክንፍ ምጀመረውን እንተኾነ እታ ኃይሊ ተጠባባቂት ሪዘርቫ ያኔራ ተገራላይ ገብረአብ ፀሐይ በخሮጽየን ወዲ ፀሐይ ኣብ ብርጌድ 77 በጦረን 3 ኃይል 31 ካልእት ጋንታ ካልእት መስርዕ ተራ ተዋጋእ ኮይኑ ኣብዚ ተወግሶ እዚ ምስታ ብርጌድ 77 መጽኣ ብብርጌድ 58 ዝተለፈስ ኃይሊ ተሳቲፉ
ብጸጋማይ ክንፊ ዘጥቃዓ ኣሃዱታት ቀዳማይ ድፋዕ ጸላይ ኣፍሪሰን ንኮሜንታን ክድብድባን ከለዋ እቲ ሓይሊ እግሮም ትስዕብ ነበረት። ኮሜንታ ክሓሊፍካ ንናሩ ኣብ ዘውፅእ ናይ ቀደም ጽርግያ ምስ በጽሑ እቲ ሓይሊ ነተን ኣብ ውግእ ዝወዓለ ኣሃዱታት ብርጌድ 58 ተደረበተን። 3 ታሕሳስ ሰዓት 3 ናይ ምሸት ከዓ ነቲ ቦቱኡ ከምልስ ዝህቅን ዝነበረ ሰራዊት ጸላኢ ኣብ ምክልኻል ተጸሚዶም ኣምሰዩ። ንጽባሓይቲ ንግሆ ጸላኢ ዓቕሙ ሰቡ ኣዋሃይዱ ጸረ መጥቃዕቲ ፈነወ። ይኹን እምበር ተጋደልቲ ንፈተኑ ኣምኪኖም መጥቃዕቶም ብምቕጻል ክሳብ ጎቦ እቲ ሓለብብ ኣብጽሕዎ። ሽዑ ገለ ኣሃዱታት ብርጌድ 58 እቲ ሓለብብ ንምቁጽጻር ተደጋጋሚ ህጁማት ኣካየዳ። እቲ ሓለብብ ንመሓዝ 2 መዓልቲ ሓያል ፈተነ እኳ እንተተገብረ እታ ቀደም እውን መሐለል ታባ ሽዑ እውን ኣቕበጸት። መሬት ዓይኒ ምስ ሓዘ እተን ኣብ እግሪ እቲ ሓለብብ ዝነበረ ኣሃዱታት ኣብቲ ዝበጽሖ ክሕዛ ተሓበረን እሞ ኣብኡ ሓደራ። ሓይሊ ወዲ ጨጊር ብጸጋማይ ጫፍ እያ ነይራ። ወዲ ጨጊር ሓንቲ ሓሳብ መጻቶ ንግሆ መጥቃዕቲ ክቕጽል ስለ ዝኾነ ኣብ ክንዲ ሽዑ ዝጓየ ኣቐዲሙ ኣብ ቂድሙ ኣብ ዝነበረት ኩጀት ሓንቲ ጋንታ ኣሕሊፉ ክሓድር መደበ። እተን ክልተ ጋንታ ከዓ ብድሕሪኣ ከም ዝሓድራ ገበረ። እቲ ሓለብብ ኣብ ፍርቂ ኪሎ ሜትር ኣብ ዘይነውሕ ርሕቀት ብማዕዶ ትረኣዮም ነበረት። ይኹን እምበር ንግሆ ወጋሕታ ዘይከም ወዲ ጨጊር ዝሓስቦ የጋጢሙ። ኣባላት እታ ቅድሚት ዝሓለፈት ጋንታ ወጋሕታ ንመጥቃዕቲ እንዳተሸዋሸቡ ከለዉ ዘይተጸቢዎ ጸላኢ ጸረ መጥቃዕቲ ወሰደ። እቲ መጥቃዕቲ ብጎኒ ኣብተን ብድሕሪ ዝነበራ ጋንታታት ይጀሚሩ። መሬት ሓዊ ተኣጉዳ። ወዲ ጨጊር በታ ኣብ ቅድሚት ዝሓደረት ጋንታ ይቀሰነን። የግዳስ እታ ቅድሚት ዝሓደረት ጋንታ ብድሕሪያ ኣብተን ክልተ ጋንታታት ዝገደፈትሉ ቦታ መጥቃዕቲ ተወሲዱ ምስ ረኣየት ንጸላኢ ብድሕሪት ጽዕጽዕ ተኽሲ ፈነወትሉ። እቲ መጥቃዕቲ ዝፈነወ ሰራዊት ከዓ በተኽሲ ናይዛ ጋንታ ናብቲ ዝመጾ ክምለስ ተቐሰበ። ብድሕሪዚ በቲ ናብ እቲ ሓለብብ ዘውፅእ ተረተር ከም ወግያይካ ኮነ። እቲ ካብ ጎቦ እቲ ሓለብብ ዝፍኖ ዝነበረ ብርቱዕ ደብዳብ ሞርታራትን ዝተፈላለየ ብረታትን ክዓግቶም ኣይከኣለን። ናብ እቲ ሓለብብ ክበጽሑ ናይ 50 ሜትሮ ርሕቀት ምስ ተረፎም ግን ካብ ላዕሊ ትእዛዝ መጸ። ኮሚሳር ብርጌድ 58 ተጋዳላይ ሃይሊ ሳሙኤል ቻይናን ብጾትን እዮም ብሬድዮ ርክብ ትእዛዝ ኣመሓላሊፎም። ናይ መን እያ እዛ ቅድሚት ሓሊፋ ዘላ ሓይሊ? ናይ ብርጌድ 77 ሓይሊ ወዲ ጨጊር ደዋ ብልዋ። ስለምንታይ? በለ ወዲ ጨጊር። ወዲ ገንዘቡ ማእከልነት ሓይሊ ናይ ብርጌድ 58 ወዲ ጨጊር ንስኻትኩም እቲ ቦታ ይትፈልጥዎን ኢኹም። ንሕና ስለ ንፈልጦ ንስኹም እተው ንወዲ ጨጊር ኣይተእትዎ እዮም ዝብሉና ዘለዉ። ንስኻ ሓይልኻ ሒዝካ ንየማን ዝርግሕ በል፣ ንሕና ክንሃጅም ኢና ክብል ተዛረቦ። ወዲ ጨጊር ትእዛዝ ተቐቢሉ ንሓይሊ ወዲ ገንዘቡ ብሸነኽ የማን ጉልባብ ገብረላ ተዳለወ። ኣብ መንጎቲ ዝነበሮ ቦታን እቲ ሓለብብን ዓብዪ ሩባ ኣሎ። ንዕኡ ሰንጢቕካ ንጎቦ እቲ ሓለብብ ምድያብ ከቢድ እዩ ነይሩ። እታ ነቲ ሓለብብ መእተዊ ዝተመርፀት መንገዲ ጸባብን ኣጻድፍን ኣብ ርእሲ ምዃና ኣንቀርያ ካብ 4 ክሳብ 6 ሰባት ጥራያ ኣብ ሓደ ግዜ ከተእቱ ትኽእል። ናብኣ ዝቐንዐ ብረታት ጸላኢ ድማ ኣሎ። ሓይሊ ወዲ ገንዘቡ ጋንታታት ወዲ ጨጊር ብብሬን ጉልባብ እንዳገበራላ ናብዛ ቐጣን መዳይቦ ተንቀሳቐሰት። እንተኾነ ተኽሲ ጸላኢ ዝሕልፍ ኣይነበረን። እቲ ሓይሊ በብተራ ኣባላታ እናሰደደት ትፍትን እሞ ትምለስ። ዳርጋ ሙሉእ መዓልቲ ትምርብራብ ቀጸለ። ኣጋምሸት ወዲ ጨጊር ሓገዝ ክሰድድ ተኣዘዘ። ሰብ ስደዱ ብሉና ኣለዉ በሎ ራድዮ ኦፐሬተር። ክንደይ ክሰደልኩም? ሓንቲ መስርዕ። ወዲ ጨጊር ሓንቲ መስርዕ ለኣኸ። እታ ዝተላእከት መስርዕ ናብቲ ኣሸጋሪ ቦታ ኣተወት። ኩላ መስዋዕትን መውጋእትን ኮይና ኣይተመልሰቶን። ደጊሙ ካልእ መልእኽቲ መጸ። ሕጂ ከዓ ካልእ መስርዕ ስደዱ። እታ ቀዳመይቲ መስርዕ ከ? ሓተት ወዲ ጨጊር። ደሓን ናታ ጸብጻብ ክንነግረካ ኢና። መስርዕ ጥራይ ስደድ። ካልአይቲ መስርዕ ተዋፂኣ ተላእከት። እዚኣ እውን ከምታ ቀዳመይቲ መስርዕ መውጋእትን መስዋዕትን ኮነት። ሳልሰይቲ መስርዕ ሰዓበት። ለውጢ የለን። እቲ ሓለብብ እንተሒዝካ ኣብ ሩባ ሕዳይ ዝነበረ ሰራዊት መካይንን ኣጽዋርን ጸላኢ ተደምሲሱ ማለት እዩ። ስለዚ እቲ ውግእ ወሳኒ ብምዃኑ ነቶም ተጋደልቲ ናይ ሞትን ሕያትን እዩ ነይሩ። ተጋዳላይ ሙሳ ኑር ሁሴን ሙሳ
مستاود ጨጊር ዘበገሳ ሳልሰይቲ መስርዕ ዝነበረ ኣባል ናይቲ ሓይሊ እዩ ነይሩ እታ መስርዕ ኣባላታ በብታራ እናሰደደት ንልዕሊ 2 ሰዓትን ፈረቓን ዝኸውን በቲ ሒዛቶ ዝነበረት ቦምባታት ተዋግአት ግን ኣይሰለጣን ክሳራ ምስ በዝሐ ላዕለዎት ሓለፍቲ እቲ መጥቃዕቲ ክቋረፅ ኣዘዙ الو على عدي هو بركة عمل هذا سمعني بزلها هون كاب ببزح قلو او حزلني هذا عركي ببزح قلو وحزلن الو على هذا سمعني مريت كبدا ادقو يا زلزلة بعد خلصت تقاميها الو اسمرة مرحبا بركة هو بركة اسمعني اسمرة سمعتنو ابدا لغا حتى عن كلامي تحب ناخذ ارجع ودي انا قريب له غريب له سمعني زغد ميخاز ولا خميس مدن لغا اذا غير انه بجا بركة بدنين تسدد تقولوا عن فوتنا ما يبلالو كريم كابزم نايقونا قالو خادم هذيك ثاني تايم زمدا تقالاتي فعلي امو مريت غبدا ادقو خلاص زلزلة بعد خلصت تقاميها እታ ብመጠኑ መስዋዕትን መውጋእትን ዘጋጠማ ኣሃዱ ተጋዳላይ ሙሳ ምስ መሰየ ካብቲ ክትዋግአሉ ዝወዓለት ቦታ ክትወፅእ እንከላ ድምፂ ፈንጂ ተሰምዐ ተጋዳላይ ሙሳ ይረጊፅዋ ኣእጋሩ ብኸቢድ ስለ ዝቆሰለ ከዓ ናብ ሕክምና ተወስደ ዝበዝሑ ኣባላት ናይታ መስርዕ ግን ናብ ቦትኦም ተመልሱ 5 ታሕሳስ ብኸምዚ ዓይነት ወጥሪ ሓለፈት ፀላእ እውን ምስ መሰየ ኣብ ዳግመ ምውድዳብን بالعلو وقعتن قد تتصميدو تبزي عرفت زفنو زنبره دبدابن تخسن استفلا لي برتاتن الناس حال خدي صباحيت تمتقعت وقحتا جمرمو قبر مرس صلاي كابتناي قدمو معالت استعصاصفه كونه تقادلتنه تصدف وريدوم بسياف تطويون كتقعو كان تفتنو صره متقعت صلاا اجن هاسيا وردلهم يتحلب بزح واغا تخفيلوا خبقع فصيما سلا زقبصت قدوق مقيار قداس خوينو ترخبه ازاز جنبر نقفا تغرالاي علي سيد عبد الله زركبهم لعلوت وتحضراويان ازاز تساساتفو اخيبا تغبره اب كند بقدميت بغولاغول نارو بسوتر تطويخا نصلا بدحريت متقعو ابزبل وسانه دما تبصحه اتفولين مستيراون امام كا ازاز برجيد 58 تغرالاي اسياس ود فلانسا خمرحو حلفنه توهبو እቲ ሓበሬታን ኣብቶም ዝምልከቶም ኣዘዝቲ ሓይልታት ጥራሕ ተመሓላለፈ መራሕቦ ጦለኒ ወዲ መሐመድ እቲ ሓበሬታ ምስ በጽሖ በቀጥታ ምስ መራሕ ሓይሊ ወዲ ጨጊር ይዘትዩ ተጋዳላይ ገብረ ኣብ ፀሓየ ወዲ ፀሓየ ዝነበረ ኣሃዱ ተበገስ ክትበሃል ከላ ኣባላታ ናበይ ምዃኖም ኣይተነግሮምን ከም ተራ ተዋጋእቲ ናበይ ምዃኖም ኣይፍለጡ እምበር ባዕላዊ ግምታት ካብ ምውሳድ ግን ዝድርቶም ኣይነበረን ገለ ወደ ፀላእ ብሸነኽናሮ ወፊሩ ኮይኑ ወይስ ንሕና ኢና ብናሮ ተጠዊና እትሓልብብ ክንኣቱ ግምታቶም ተለዋወጡ እቲ ምስጢር ዝግለጸሉ ደቂቕ ምስ ኣኸለ ወዲ መሐመድን ወዲ ጨጊርን በሓባር ነቲ ሓይሊ ኣኪቦም በሉ ብጾት ብጎላጉል ናሮ ተጠዊና ብጉዳቢልና እትሓለብብ ከነጥቃዓ ይመደብና ስለዚ ኩሉ ድሉው ይኹን ዝኣክል ቦምባታት ጠያይቲ ይዕጠቕ ምክንያቱ ኣፅዋር ዘቐብለና ኢምዳድ የብልናን እትሓለብብ ከዓ ክንገድፋ ይኮናን በልዎም መሬት ዓይኒ ኣብ መሓዙ እቶም ሙዑታት ተጋደልቲ ተዳሊሎም ፀንሐ ዕጥቅን ስንቅን ኣልዒሎም ተበገሱ ናብ ጎላጉል ናሮ ንምብጻሕ ነቲ ሸለው ዝበላ ጻድፍ ክትወርዶ ኣለካ ድሕሪኡ ነዊሕ ተጓዒዝካ ኢኻ ናብ ጉድ እትበጽሕ መራሕቲ ጉዕዞ ነቲ ቦታ ከንከብዲ ኢዶም ዝፈልጡ ኣባላት ስላዮም ነይሮም ድሕሪ ናይ ሙሉእ ለይቲ ጉዕዞ እተን ብድሕሪት ከጥቃዓ ዝተመደበ ኣህሩታት ጎላጉል ናሮ ወዲአን ኣጋ ወጋሕታ ጉድ በጽሓ 7 ታሕሳስ ወጋሕታ መራሒ ናይቲ ስርሒት ኣዛዚ ብርጌድ ወዲ ፍላንሳ ካብ መራሕቲ ሓይልታት ንላዕሊ ኣኪቡ ሓፂን መምርሒ ሃበ መጥቃዕትን ተጀሚርና ደሞ ባል የለን
ሕጂ ሰራዊትና ብጉዕዞ ደኺሙ እዩ ዘሎ ካብ ጎን ላዕሊ ካልእ ጎቦ ተደይብካ ሂጆም ክትብሎ ግብራዊ ይኮነን ንጸላእ ክንድማዓሉ እንተኮይንና ሰራዊትና ክዓርፍ ኣለዎ ኣብ ውሽጢ መስመር ጸላእ ኣቲኻ ክትዓርፍ ግን ጸገም እዩ እንተሪእና ክትኩሰልና እዩ ንሕና ከዓ ክንትኩሰሉ ክንግደድ ኢና እዚ ድማ ነቲ ምስጢር ዘቃልዕ እዩ ጸላእ ወላ እኳ ንሕዳይ ገጹ እንተተኸብኮበ ሻዕብያ ካብ እትሓለብብ ክምለስ እዩ ዝብል ተስፋ እዩ ነኺሱ ዝዋጋእ ዘሎ ስለዚ እዚ ተልእኾ እዚ ናይ ሞትን ሕየትን እዩ ኣብዚ ስንጭሮ እዚ ኢና ተኸዊልና ክንውዕል ዋርድያታት ከዓ ማእከልነት ሓይልን ጋንታታትን ባዕልኹም ኢኹም ትኾኑ ክብል ተዛረቦም ኣብታ ከዕርፍላ ዝተመደበት ጸባብ ሩባ 5.6 ሜትሮ ትርቢዒት ኣቢላ እትኸውን ንእሽተይ ቀላይ ነበረት እዘን ሓንቲ ናይ ከቢድ ብረት ሓይሊ እትርከበን 7 ሓይልታት ኣብዛ ጸባብ ሩባ ተጨቃጭቀን ከም ዘዕርፋ ተገብረ እቶም ብከቢድ ጉዕዞ ዝደኸሙ ተጋደልቲ ካብታ ቀላይ ማይ እንዳተጠቐሙ ዕሪፎም ወዓሉ መሬት መስይ ምስ በለ ከዓ ሰገም እናበሉ ነቲ ጠላዕ ጎቦ ተሓለብብ ብኹሊቱ ክድይብዎ ጀመሩ እቲ ሓያል ጎቦ ግን ቀልጢፍካ ዝውፃእ ኣይነበረን ድምፆም ሓቢኦም ግዜ ተኸታቲሎም እናኸዱ እናዕርፉ መሬት ወገግ ክብል ከሎ ኣብ ዝባኑ ሰንሰለታዊ ኩጀታት ዝነበሮ ጎቦ በፅሑ እተን ሰለስተ ሓይልታት ናይ ብርጌድ 58 ቀዳመይቲ ኣጥቃዒት ካልአይቲ ሳልሰይቲ ተባሂለን ክምደባን ከለዋ ሓይሊ ወዲ ጨኪር ምስታ ካብ ብርጌድ 51 ዝመፀት ተደራቢት ሓይሊ ተኣሳሲራ ብድሕሪ ሓይልታት ብርጌድ 58 ተሰለፈት እቲ መጥቃዕቲ በታ ቀዳመይቲ ሓይሊ ናይ ብርጌድ 58 ጀመረ ጸላኢ ኣብቲ ነዊሕ ሰንሰለታዊ ኩጀታት ናይ ጎቦ ተሓለብብ ዓሪዱ ነይሩ እታ ቀዳመይቲ ኩጀት ምስ ሃጀምዋ እቲ ኣብኣ ዝነበረ ሰራዊት በታ ሃንደበታዊ መጥቃዕቲ በርጊጉ ብዙሕ ዋጋ ኣይከኣለን ናብ ሩባ ሓዳይ ገጹ አንቆልቆለ ቀፂሎም ነታ ካልአይቲ ኩጀት ኣትክዕዋ ኣሰር ናይታ ቀዳመይቲ ሰዓበት ኣብታ ሳልሰይቲ ኩጀት ግን ጸላኢ ነኺሱ ስለ ዝተዋግአ ነዊሕ ተረባረቡ ኣብ መወዳእታ ግን ኣብኣ ዝነበረ ጸላኢ እውን እጫ ናይቶም ቅድሚ ዝተጠቕዑ ተኸቲሉ ናብ ሩባ ሓዳይ ገጹ ከም ዝጸድፍ ተገብረ ተኾነ ጸላኢ ተቐሊሉ ናብቲ ሩባ ይወረደን ነዚ ስትራቴጂያዊ ቦታ እዚ ብቐሊሉ ክገድፎ ዝኽእል ኣይነበረን ዳግም ተወዳዲቡን ሓይሉ ብቕልጡፍ ደሪቡን ዝተመንዝዖ ቦታ ንምምላስ ቁልጡፍ ፀረ መጥቃዕቲ ፈነወ ነዊሕ ዝዓረደሉ ቦታ ብምዃኑ ካብቶም ተጋደልቲ ላዕሊ ኣፍልጦ ናይቲ ቦታ ነበሮ በዚ ብልጭ እዚ ድማ ኣብ መንጎተን ዘጥቃዓ ዝነበረ ሓይልታት ብርጌድ 58 እተን ብድሕሪት ስዕባ ዝነበረ ሓይልታት ብርጌድ 51 ብርጌድ 77 ዝነበረ ጋግ መዝሚዙ በቲ ከም ከብዲ ኢዱ ዝፈልጦ ስንጭሮ ኣብ ማእከል ብምእታው ናብ ክልቲአን ኣንፈት መጥቃዕቲ ከፈተ ነታ ቀዳመይቲ ኩጀት ድማ ተቆጻጸራ ነተን ድሕሪ ዝነበረ ሓይልታት ስለ ዝገዝዐን ነተን ቅድሚ ዝኣተዋ ሓይልታት ዝኽርድን ኩነት ተፈጥረ ኣብቲ ብርቱዕ ወግእ ተወጊኦም ዝወደቑ ብፆት ስለ ዝነበሩ ተጋደልቲ ውግኣት እናኣለዮ ክከላኸሉ ፈተኑ ውግኣትን መስዋዕትን ቀጸለ ኣብተን ቅድሚ ዝሓለፈ ኣህዱታት ብርጌድ 58 ሸሪፎ ዝመርሓ ሓንቲ ሓይሊ ንድሕሪ ተመሊሳ ምስቲ ክኽርድኖም ዝፍትን ዝነበረ ሰራዊት ጸላኢ ምስ ገጠመት ግን ቁርብ እፎይታ ተረኽበ ይኹን እምበር ሽዑ እውን ሰራዊት ጸላኢ ኣትኪሉ ዝዋጋእ ዝነበረ ሙሉእ መዓልቲ ድማ ኣብተን ሰንሰለታዊ ኣኽራናት እትሓለብብ ከቢድ ምርብራብ ወዓለ ከባቢ ሰዓት 4 ናይ ምሸት ምስ ኮነ እተን ተጠባበቕቲ ተባሂለን ድሕሪ ዝተረፋ እሞ ሰራዊት ጸላኢ ኣብ መንጎ ኣትዩ ቆሪፅወን ኣብ ብርቱዕ ውግእ ተጸሚደን ዝወዓላ ሓይልታት መንገዲ ከፊተን ብዘብዘብ ነተን ቅድሚት ሓሊፈን ኣብ ደርኩ ኺትጓል እትሓለብብ በፂሐን ዝነበረ ኣህዱታት ብርጌድ 58 ከርክባ ተጓየያ ኣብዚ ውግእ ዝወዲ ፀሓየ ዝነበረ ኣሃዱ ከም ሪዘርቫ ድሕሪት ኮይና እግሪ ተንቂድሚኣ ዝሃጅማ ዝነበረ ሓይልታት እናመረሸት ከላ ጸላኢ ብድሕሪት ኣኳሊሙ ክጥወያ ፈቲኑ ነይሩ እቲ ኣሃዱ ናብቲ ቀንዲ ጎቦ እትሓለብብ ክትበፅሕ ገና ናይ 1 ኪሎ ሜትርን ፈረቓን ዝኸውን ርሕቀት ተሪፍዋ ነበረ ብዙሕ ዘለዎ ሰራዊት ጸላኢ ገጢምዋ ምስኡ ከዓ ብርቱዕ ደብዳብ ናይ ነፈርትን ሞርታራትን ብሓደ ሸነኽ ነቲ ብድሕሪት ካብ ሩባ ሓዳይ ዝደየበ ሰራዊት ክትከላኸል በቲ ካልእ ነቲ ብቅድሚ ዘጥቃዓ ዝነበረ ጸላኢ ክትመልስ እቲ ምርብራብ ክሳብ ዝመስቕ ቀጸለ እቲ ውግእ ኣብ ሰንሰለታዊ ተረተር ይካየድ ብምንባሩ ዘገላብጥ ቦታ ኣይነበሮን ካብ ጫፍ ናይ የማናይ ጸድፊ ናብ ጫፍ ጸገማይ ገደል ዝነበረ ስፍሓት ካብ 60-70 ሜትሮ ዝሓልፍ ኣይኮነን ከተስፍሕ እንተኾንካ ንሕዳይ ወይ ንናሮ ኢኻ ክትጸድፍ እቲ ዝነበረ መራጺ ንናሮ ዘገምግም ተረተር ሒዝካ ምምካት እዩ ኣብ ከምዚ ዝኣመሰለ ውጡር ኩነታት ኩሉ ተጋዳላይ ሓላፊኡ ተራኡ
عقمو خساب تسنق كراغارة قدن نبري انت زي كوينو نطفعت كايو نتو قئز مرحن زواهدن زنبرا ود فلانسا قدا أب كبد صلااتين كله بعقلن هدأتن يونتن حيلتا زواهدن نيرو بزي دما كلنا حنحدو أجوغا إنها تبها هالي استوقعوا بصوتو أما أكلو حيزو بتبعتي الراقارك نبري وقعت كابت زنبرو بوتا ناب تحت خطور دم مستزنبرن عين فرتن كال اندبدبات زكاء علي نبرن بتشلو زبالة قدل وقوع باريلا تسكين كاخت ورد مفتان كمي كيركا كبدت نايتو وقع لعل نبورنا خونا كده اتهم وقعت بصوتهم متاخوسك قيرو كاب انفتت ابزبللو حديقهم مزخرو زلو انا مسلون بجاهم بصوت ابيد صلاي تقدفونا اداغمنا يبلو نبرو مدر متصلمته بحرون بقيدو عنقص ترى نبرو ورحي نبرتن كبز بل صلماتيو اب رئيسو غمم سعفعفتو توسيخو نبره بتي زوهر النبره عفعفتا اتزواغو له زنبرو اصادف بوتاتات شتحتح فطره بتي صلماتن ابتو بوتا زنبره صعق وطاقطن صلاي ابي عريدي كلاخل كم زلو زي فلطلو كنت تفطره اب كمز زامسله دلهامت جن دمصا زحبت برت تغلالاي نبرتن متقعتي قصل نبره ساعات 11 ناي مشت ابيلو صلاي بتي زغطمو كبيل مخته قد تداخيمو ناشع زفصمو زنبره صله متقعتي درغادو كبلو تراي نزو كنت بمزماس ناي وغن متقعت بعصفيتا قصله تغلالاي نصلاي قرب دفيو نقدميت مسقصله حنت صبابن بيمانه صغام صدف زخونت عقب تغتيرا صنحاتو كوحيا نعارغيص كام حلاف كا قدم كونه صلاي نزا انكم مداي بو يفلط اب منبارو ابلعلا ابز نبره كجت رشاش براون اسيرو نبره تغادلت نزا ازيا فتانيت منغدي نهر وسيخون كحلفوا فتنو كلت ثلاثه ان خونو خسغرو كاي يقونن تنبرو ابتابوتا اسيرو زنبره برت صلاي زحلف كويني ترخبن بتون فلماك سوغرو زفتنو حاكم حيل تغادلا عيسى مثال سيرؤسو نبرو اتون كلت تحريمم ابتابوتا ودقو عيسى جن طيت براون مسحرمو ابتانا حكمنا سانطو زنبره باندجن ورقاقتن እና ተባታተኔ ናብታው ዝበለ ጸድፊ እናን ሳፈፈ ወርድ እንከሎ አኢንተ ተጋዳላይ ወድ ፀሐይን ብጾትን ከቢድ ሐዘን እንዳተሰምዐን አፋነኦ ተጋደልቲ በተዘራአይ ወዘ ሰንብን መስዋዕቱ እኮ አንተ ጎሃዩ ነተተካል ተረተር ዋጋ خفሉ ንምሕላፉ ካብ መፍታንገን ድሕር አይቦሉን አማ አከለት ተخሲ አብስተረኽበት ናይ ሰምታ ህሞት ብነህር እናውያ ካብ ምሕላፍ ከአ ከመማራጽ ተወስደ ገለውን በተጸድፍ ቀስ እናበሉ بميلا تحناجرهم سغرو نبرو كم زي سجر يلن نزمس قدل بديهم ابت حالب ببصيحهم مستناوت صنحه اهرتات برجر 58 تراخبو اهرتات برجر 58 ون اب كبيد مربرابين تصميرن وعيلن حنت غانتا خطاتو مليسا اتا كال غانتا ختصعب مريتا معرابو اتنا اهرتات تداخما كابتن دحيرن زركبا حيلتات حنت حيلنا برجر 51 نحنت خبتن كواغا اسو على حيلتات كتبرأ اتوت اتحلببكن بقليلو اتبدا كوينا صنحتن ازيا تريرا مريت مسيو متقعن مكلخلنجن اي قارصن نفرق ليت استات فرق ساعات مسترفو حيل ودي جاغير ترتا اخيلون مهجامنا تدالوتن كلا ازاز برجير ود فرنسا اب كبابي ازنور حلف تصويعو ومبصوت زاو كنتات تصنكر يا زلا هلو عقمنا عقم صلاينان بمززان نغزيو متقعتنا نقارص نغزيو متقعتنا قاريصنا سواعتنا قبيرنا وقعتنا حيزنا بتزمصانا يغراغلنا ينارو غيرنا كنوصخ نقددينا مزز زلنا عقم صباح نقصل تفتينا بفلاي نفرت كبيد حاسيا خوردالنا ين سلازي حنساب ابزيا حنساب مبزيا بلا مرحقان تود فقدو راي تزارب بلا ود محمد دايكن ملس كن برسي بفنجن دبدابن كن سواينا ابزي انا فتنا مسوات حيشنا اتن قالوا تحيلتات انبر نحنا كو غنا يفتنا كن فتن غدوفنا مرا حيل محرت اودي جاغيرون تمساسال حساب ينيرو مسود محمد دحر مزراب كا مسود محمد دحر مزراب كا نود فلانسا قربومو حيلنا بملئتا زين فتن يا تبزلا كن فتن عدل زي تبنا بلو ود فلانسا أمازازينو حسبه وسنخا
حراي بصوت نفتن كابلكم صباح وقحتا خنهجمينا كبل ملسلهم ليت مسكونه قمت قنطيطو كواخبت ملح بلو እቶም ካብ ወዲ ፍላንሳን ካብቶም መራሕቲ ሓይልታት ዝነበሩ ቦታን ፍንትት ኢሎም ዝነበሩ ወዲ ፀሃይን ብጾቱን እቶም ሓለፍቲ እቶም ዘጥቅዑ ይዳለው ወርሒ ምስ ወፀት መጥቃዕቲ ክቕፅል እዩ ክበሃሉ ምስ ሰምዑ ብሓጎስ ተጠማመቱ ካብተን ሰለስተ ጋንታታት 15 ዝኾኑ ሙዑታት ተዋፂኦም ክሃጅሙ ተዳለው እሞ ክሳብ ወርሒ ትወፅእ ዓሪፎም ክፀንሑ ተሓበሮም ወዲ ፀሃይን ብጾቱን ኣብቲ ዛሕልን ጨፈቃን ተገንበው ወርሒ ኪንዮም መቕልቃል لعل قصا مسان كعررت مدرة سماي برحاو بلي اتهم عرفو استباهلو تقارلتي تنسق تبقس زبل دمس حلافي ام سميعهم بتكبلو نبع عصرت تحساس ابزوق حليتي كباب ساعات حادي اربجين بريانات نزحازو تقارلتي نتاك تهجم استدالوت مسرع قلباب وقبرو لا تدالو ابالات نايتا مسرع كأ زاكل بومباتات الحزام تقربو كنم بقاسو مرحقان تاود فقادو بومبادر بيخو مسالقاكم من ابتا بوتا كوف كيتبلو دبدابكم مصاكم يو انت تصريفكم من مس انت تحيسكم صدفو بمبال افانوم والله تودش اربيجيتاتن بريناتن ادمصو اتا مسرع هجمت اتو هجوم قلطافن ندرن نيرو برقاو متقعتي كونه خا بنوغو سليطو كابتن برجيد 58 تنا قديمم حيزوم من زنبرو بوتاتات ابلع لزبان ناي تقدامي تتابا تسقلو نسراوي صلائي كابتا تابا مساصلفو كمتا استبحلوا اب اكوف كيبلو ددحرتهم زهادو وتهدرات قلمت هاتوفو بدحريهم مرترات صلاء بصعقه كزنب جمره حزنايا زبلنا مورال دمصي حق على حق مرح حيلي ددحريهم صعبه كابتي زنب زنبرو مرترات مسكلا ان ملطه كركوم جناب كيان كله خا متحاس قال اتتابا زبسر دمصي ابي اذانو قال حق سمعنا لها تبني غازل لا وجه حرمات عليه يبالو صراط على دفتر عدل ينادل الو عماد كمثل لك أمبسي እቲ ተኽሲ ሞርታር ዝግ ምስ በለ እተን ዝተረፈ ሓይልታት ሰዓባ እታ ቀዲማ ምፅላእ እቲ ተሓሒዛ ዝወረደት ኣሃዱ ንሰራዊ ፀላኢ ኣብቲ ፀድፊ እናጓየት እግሪ ትሓለብብ በፅሐት እተን ካልኦት ኣሃዱታት مستفح بتن زأتو سراويت إنها تتاخصا ناب كساد اتحلبب تقلقلا ودي جاجير رادي ركباب أذن لتفا نلعلوت حالف تخا اتعيو صبق كم زنبر حبري حراي قرم أبي بزحكا ترى تحلبب ودي ايه ناب كساد سقر الله حراي قرم قصرو قنا تنكخبرو كابت تاباتات سوءاتنا خير علنا إنا تمريسنا أبتا سالسي تزعبي تابا سنكر زبالة من ربراب نقل ساعتات كتسلي يخون بر سراويت صلائي ببقرب هذا شدش كبل جمره تقرلت نقال تحلبب سجيروم كنت كسار قويا استحاوسو متقعت قصلو اتن مشانا كلميت نابت حلبب زقسقس حيلتات برجيد 58 تنون حيال متقعت فنوا صلائي بقدمين بدحريتن تقرقرو نت حلبب تصفى بزقوره صعينتو طمتا فحبتن زاتو سراويتو خا ناب غلاغل حداي قصو صدفه اتحلبب اب ايت هزباو سراويت مؤتوا مسحررو نتي كابت حلبب ندحريت ابروباتات حداي دوكينو زنبري امدادون ابو زنبر خالق نبرتون اصوارون مكاينن نمقصال توايه روب حداي اب كرسا اساتو غمرات تفق زلا حساب تمثل بحون بحر انتنا وصت نتن بدحري زاتو حيلتات مريحو غوبو اتحلبب زبصح ود فلانسا مستوم قينم كوينوم نتن زهاجم حيلتات زمرحو زنبر حلفتي اب زبانته بزح واغا استخفللو كرعت ابا اتحلبب تراخبمو ناينقو حغوسنا سلامتا تلاوطو اتوم وقات اب كندنا منارو نابرو بحداي كم زوردو تغبري ابو مكاين تصعينوم ناب حكمنا مرحو ابز صنكرو وق تغادلت دقنستيو نتوق اباريلا تسكين كاختورد ازيو اصقام اصادف وقات بصتن እና ተሰከማን እና ደገፋን ይኖሪደንኦ እተን ሽዑ ኣብ ሓይልታ ዝነበራ ዝበዝ ሓደ ቅንስትዮ እተን ብስም ካምቦዲያን ቬትናምን ዝፍለጣ ሙዕታት ተጋደልቲ ነይረን ድሕሪ ምትሓዝ ተሓለብብ መጥቃዕቲ በሓያል ነህር ቀጸለ እተን ከቢድ ምርብራብ ዝቐንያ ሓይልታት ገለነተን ዘይተቃጸላ መካይንና ጽዋርን ካብ ኢድ ጸላእ ከናገፋ ገለና ሓጺር ግዜ ዕሪፈን ነፍሰን ክፈቅዳ ዕድል ተዋህበን እሞ ሓይል ወዲ ጨጊር ካብተን ዘዕርፋ ኮነት ኣባላታ ከዓ ገለ ኣብ ምድላይ ቅያር ክዳውንቲ ገለ ኣብ እስቃጥላታትን ካልእ መግብና ምፍታሽ ተጸምዱ
ገብረ ኣወድ ፀሃየ ካብቲ ዝረኸቡ ኣስቃጥላታት ወሲዱ ነፍሱ ፈቐዶሞ ነታ ካብ ናይ ፊኖ ክሻ ዝተሰፍየት ብዙሕ ኣዋርሕ ካብ ነፍሱ ዘይተፈለየት ሓፃር ስሩዕ ጠመታ ፈለማ ነዊሕ ስረ ተባሂላ እያ ተሰፍያ ምስ ግዜ ብረሃፅን ርስሓትን ምስ ማህመነት ግን ቆሪፁ ናብ ሓፂር ስረ ቀይርዋ ነቲ ዝረኸቦ ሓድሽ ወተሃደራዊ ክዳን ርእዩ እናስተንተነ ነቲ ነዊሕ ዘገልገለቶ ስረ ካብ ኣካለቱ ኣውፅኣ ክዳኑ ቀይሩ ካብ ዘይንቡር ናብ ንቡር ኣልባሳት ምኽዳን ተሰጋገሩ ኣባላት እታ ሓይሊ ንሓፂር ግዜ ምስ ዕረፋ ተበገስ ኮነ ሩባሩባ ሕዳይ ንቅድሚት ዘብዘብ ከባቢ ሓራስ ሓርማዝ ብዝበፅሑ ካብ ተረፈ መረፍ ሰራዊት ደርግ ናይ ዓቕሊ ፅበት መኸተ እኳ እንተጋጥሞም ግብረ መልሶም ዘላዝብ ኣይነበረን ወተሃደራት ደርግ ከዓ ገለ ኣብ ማኪና ተሰቒሎም ክሃድሙ ገለ ኣንፈቶም ኣጥፊኦም እግሮም ናብ ዝመርሖም ክጎዩ ተራእዩ ወዲ ጨጊር ንሓንቲ ክትሃድም ትዳናድን ዝነበረት መኪና ምስ ብፆቱ ጎዩ ተፀጋዓ ናብ ጋቢና ቀሪቡ ውረድ ውረድ በሎ ነቲ ብኽቱር ራዕዲ ሃልዋቱ ኸጥፍእ ዘቐረበ ኣውቲስታ ኣልወርድም ሞት ይሻለኛል ግደሉኝ ኣይወርድኔ ሞት ይሕሸኒ ቅተሉኒ ናይ ተስፋ ምቑራፅ መልሲ ሃበ ውረዱ ኢድኩም ሃቡ ኣይነቐትለኩም ኢና ኢድኩም ሃቡ ጥራይ ኣልወርድም በለት ወተሃደር ወዲ ጨጊር ትዕጉዝ ተፀንቂቑ ናብቲ ጋቢና ደይቡ ነቲ ኣውቲስታ ብሓይሊ ጎቲቱ ከውርዶ ክብል ሸተት በሎሞ ኣብ ትሕቲ ብርኩ ተዓፂፉ ናብ መሬት ወደቐ እቶም ካልኦት ብፆቱ ብወዲ መሓመድ እናተመርሑ ነቲ ኣውቲስታን ካልኦት ዝተበታተኑ ወተሃደራት ማሪኾም ኣብ ምፍታሽ እተን ፀላኢ ራሕሪሕወን ዝኸደ ዘይተቓፀላ መካይን ኣተዉ ወዲ ጨጊር ከዓ ብብፆቱ ተደጊፉ ነታ ዝመለቐት ብርኩ ንምፅጋን ናብ ሕክምና ኣምርሐ እተን ሓይልታት ኣብቲ ከባቢ ሓዲረን ናብቲ ንፅባሒቱ ወጋሕታ ዝቕፅል መጥቃዕቲ ክሳተፋ ተበገሳ ሳህለ ዝመርሓ ጋንታ ከዓ ፈልፈል እናበለት ንቕድሚት ተወንጨፈት እቲ ኣብርሃምን ዓፋንን ዝመርሕዋ ካልእቲ ጋንታ እውን ብድሕሪኣ ሰዓበት ተቐዳመይቲ እናተሃንደደት ዝኸደት ጋንታ ኣብ ከባቢ ዓሸሩ ማብ ዝተፀጋዓትሉ ግዜ ሃንደበትን ፍጹም ኣብ ሓሰባ ዘይነበረን ከቢድ ኩነት ኣጋጠማ ንፀረ መጥቃዕቲ ካብ ኣፍ ዓበት ተሃንዲዱ ዝመፀ ሽሾ ሰራዊት ፀላኢ ጎፍ በላ እታ ብድሕሪ ዝነበረት ጋንታ ጌና ኣይተደረበትን እዞም 20 ዝኾኑ ኣባላት ናይታ ጋንታ ንብርጌድ ሙሉእ ሰራዊት ፀላኢ ክከላኸሉ ዝኽእሉ ይነበሩን እቲ ጉልባብ ዝህብ ኣሃዱ ኣብኡ ኣይበፅሐን እቲ ጉልባብ ዝህብ ኣሃዱ ኣብኣ ክበፅሕን ቦምባታት ኢድ ክጅምርን ድማ ሓደ ኮነ ብዘለዎም ሓይሊ እናተተኸሱ ንፀላኢ ክመልስዎ ፈተኑ ፃዕቂ ተኽሲ ንመሬት ኣናወፃ እዞም ሒደት ተጋደልቲ ዝነበሩ ዋታባ ተታሕዘት ብታሕቲ እውን ፀላኢ ናብ ኦንጎፂ ህንደድ ስለ ዝነበረ መውፅኢ ነበሮምን እቲ ኣሃዱ ኣብ ከቢድ ወጥረ ኣተወት ብዝሒ ዝነበሮ ሰራዊት ፀላኢ እታ ጋንታ ዝነበረቶ ኩጀት ምስ ተቆፃፀረ ነቶም ኣብ ከበባ ዘእተውዎም ተጋደልቲ እጅህ ወደላይ ክብሎም ጀመረ እዚ ኩነት እዚ ንኹሉ ተጋዳላይ ብፍላይ ከዓ ንመራሒ ጋንታ ተጋዳላይ ሳህለ ዝፅውር ኣይነበረን ኢድካ ንፀላኢ ካብ ምሃብ ሞት ይሓይሽ ብዝብል እምነት እናተታኸሰን ከሎ ድማ ኣብ ግንባሩ ተወቂዑ ወደቐ ኣብ ከባቢኡ ኮይኑ ዝተኾዝ ዝነበረ መራሒ መስርዕ ተጋዳላይ ዘርእዝጊ መስዋእቲ ናይቲ ተባዕ ብፃዩ ብዝረኣየ ዓቕሊ ገበረን ፀላኢ ነቲ ከበባ ኣፅቢብዎ እዩ ተጋዳላይ ዘርእዝግን ካልኣዩ መራሒ መስርዕ ተጋዳላይ ገብረ ኣማንን ምስታ ዝኣምኑ ለሓቂ ተፋጠጡ ፀላኢ ከይሓዞም ከሎ ሓደ ድሕሪ እቲ ሓደ ርእሰ መስዋእቲ ፈጸሙ ተጋዳላይ ገብረ ኣወድ ፀሃየ ዝነበራ መስርዕ እውን ካብቲ ሓደጋ ይምለጠትን እቶም ዝተረፉ ውሕዳት ኣባላታ መስርዕ ኣብ ምክልኻል እንከሎ እያ እታ ድሒራ ዘርከበት ካልአይቲ ሓይሊ ፀረ መጥቃዕቲ ከፊታ ነቲ ኣኽቢቡ ክሕዞም ዝፈተነ ሰራዊት ፀላኢ ኣባሪራ ዘድሓነቶም እቲ ዝገጠሞም ሓይሊ ከዓ ብቐሊል ዝምለስ ኣይነበረን እቲ ውግእ ቐፀለ ወዲ ዳንኤልን ማእከልነት ሓይሊ ክብሪ ኣብ ጣዕዋን ዝርከብዎም ብፆት ምስቶም ፀኒሖም ዝተደረብዎም ተጋደልቲ ኣብታ ተረተር እናተደሃፍኡ እንከለዉ ምስቶም ፀኒሖም ዝተደረብዎም ተጋደልቲ ካብታ ተረተር እናተደፍኡ ከዱ ብሓንቲ ስንጭሮ ንታሕቲ እናወረዱ ከዓ ሓንቲ ዓባይ ከውሒ ረጊፆም ናብቲ 10ታት ሜትሮ ዝንውሓቱ ኣፃድፍ ሓደ ድሕሪ ሓደ እናዘለሉ ተነቕቱ ኣብ ታሕቲ ሕፃ ስለ ዝተቐበሎም ግን ብዙሕ ኣይተሃሰዩን ሓደ ብዕድመ ድፍእ ዘበለ ኣባሎም ተጋዳላይ ግን ከይዘለለ ተረፈ ውረዳ ጆኻ ክንፅበየካ ኢና ደሓን ኪዱ ዞም ደቀይ ንስኻትኩም ጥራሕ ቀፅሉ መለሰሎም ኣይቀበፁን
እንተወረደ ተጸበይዎ ኣይመፀን ካብታ ዝነበራ ቦታ ዝቃልሐት ቦምባ ዘልዓለቶ ደሮና አንቃሪሮም ረአይዎ ብጻዮም ኣብ ኢድ ጸላኢ ካብ ዝወድቕ ንውጾተይ ካብ ዘሸግር ኢሉ ቦምብኡ ከም ዝፈንጀራ ተረድኦም ብሕዝን ልቦም ብታሕቲ ካብ ጸላኢ ኣድራጋ ጠያይት እናተተኮሰሎም ንሩባ ገጾም ሃተፉ እቲ ውግእ ህጅውን ቀጸለ ኣብ መወዳእታ ግን ብሓያል መኸተ ተጋደልቲ ሰራዊት ጸላኢ ዘፍ በለ ሰዓት 4 ናይ ምሸት ምስ ኮነ ድማ ንድሕሪት ናብ ጎላጉል ኣፍ ዓበት ገጹ ተመልሰ መጥቃዕታዊ ተበግሶ ናቕፋ ብኣንጸባራቕ ዓወት ህዝባዊ ሰራዊት ተዛዚሙ ብድሕሪ እዚ ብርጌድ 77 ብምብራቕ ካብ ዓሸሩም ኣብ ዝርከብ ተረተር ብርጌድ 70 ምዕራብ ካብ ዓሸሩም ብርጌድ 51-58 ከዓ ኣብ ከባቢ ዓሸሩም ዓረዳ ክሳብ ድሮ ሻድሻይ ወራር ድማ ከም ቋውን ቦትአን ሒዘንኦ ጸንሓ ነታ መሐለልቲ ኣባእቲ ሓለብብ ብድሕሪአን ገረን ኣብዚ ኸይተ ጠቕሲ ዘይሓልፍ ብልሕን ተበግሶን ተጋዳላይ ኢሳያስ ወዲ ፍላንሳ እዩ እወ ወዲ ፍላንሳ ፈታሕ ወጥሪ እትሓለብብ ህዝባዊ ሰራዊት ሓርነት ኤርትራ 5 ተኸታታሊ ወራራት ደርጊ መኪቱ ነቲ ገዚፍ ወራራት ሰራዊት ሓይሉ ምስ ኣጉደሎ ኣብ ታሕሳስ 1979 ኣብ ግንባር ናቕፋ ተበግሶ ጸረ መጥቃዕቲ ክወስድ ዝወሰኖ መሰረት እቲ ብኽልተ ታሕሳስ ወጋሕታት ዝጀመረ ሓያልን በርቃውን መጥቃዕቲ ብፍላይ ኣብ ማእከላይን የማናይን ግንባር ቀልጢፍ እዩ ሰሊጡ ተጋዳላይ ንሰራዊት ጸላኢ ኣብ ቅድሚ እምባ ደንደን ካብ ዝደኮኖ ሰንሰለታዊ ዕርድታት ኣልቂቑ ካብ ሙሉእ እቲ ጎቦታት ኣጽዲፉ ኣብ ሓፂር ግዜ እዩ ናብ ሩባ ሕዳይ ያቲፍዎ ብጸጋማይ ሸነኽ ድማ ካብቲ ዓብ ጎቦ ኮሚንታንግ ጸራሪሁ ክሳብ በያን እንዳ ጀማሂር ዝበሃል ቦታታት ደፍኦ ኣብ ካልኣይ መዓልቲ ናይ ትውግእ ሓይልታት ናብ ስትራቴጂያዊ ጎቦ እትሓለብብ ምስ ተጸጋዓ ግን ሓያል ብድሆ ኣጋጢሙ ብዙሕ ህይወት ዝተኸፍሎ ተረጋጋሚ ፈተነ ተኻየደ ናብቲ ብዘይካ ሓንቲ ቀጣን መእተዊት ካልእ መገላበጢ ዘይነበሮ ተረርቲ ጎቦታት እትሓለብብ ምውፃእ ኣይተኸኣለን ኣብዚ ስትራቴጂያዊ ቦታ ጎቦ እትሓለብብ ከምዚ ዓይነት በዳህ ኩነታት ከጋጥም ፋልማይ ኣይነበረን ኣብ ሳልሳይ ወራር እውን ህዝባዊ ሰራዊት ኣብ ልዕሊ እቲ ተሃንዲዱ ናቕፋ ክቋጻጸር ዝመፀ ወራሪ ጸላኢ ጸረ መጥቃዕቲ ወሲዱ ንድሕሪት ምስ መለሶ ጎቦ እትሓለብብ ንምቁፅጻር ዝተኻየደ ፈተነ ስለ ዘይተዓወተ ተጋዳላይ ካብ እግሪ እትሓለብብ ናብ ቦትኡ ተመልሰ ኣብዚ ናይ ታሕሳስ 1979 ውግእ ከዓ ብሰንኪ እትሓለብብ ንድሕሪት ምምላስ ከየጋጥም ኣብ ተጋዳላይን ኣዘዝቱን ዓብዪ ወጥርን ስጋኣትን ፈጢሩ ነበረ እቲ መጥቃዕቲ ከምቲ ዝተወጠነ ዕዉት ኮይኑ ኣብ ሩባ ሕዳይ ተኸሚሩ ዝነበረ እልቢ ዘይነበሮ ኣጽዋራት ጸላኢ ኣብ ትሕቲ ቁፅጽር ህዝባዊ ሰራዊት ክኣቱ እንተኾይኑ እምበኣር ስትራቴጂያዊ ዕርዲ እትሓለብብ ግድን ክትሓዝ ነይርዎ ነዚ ዘጋጠመ ሓያል ብድሆ ንምፍታሕ መሬት ኣብ ምምሳዩ ናይ ላዕለዎት ኣዘዝቲ ኣኼባ ተጸውዐ ወዲ ፍላንሳ ዝርከቦም ዓሊ ብርሂም ውጩ ወዲ ቃለይን ካልኦት ሓለፍቲ ኣብቲ ኣኼባ ተረኺቦም ነበሩ ነቲ ኣኼባ ዝመርሑ ኣባላት ፖለቲካዊ ቤት ጽሕፈት ኣዛዚ ግንባር ናቕፋ ዓሊ ሰይድ ዓብደላ ላዕለዋይ ወታደራዊ ሓላፊ ኢብራሂም ዓፋን ጴጥሮስ ሰሎሞንን እዮም ክሳብ ሕጂ ብዝተገብረ ፈተነ ክንዕወት ኣይከኣልናን እዛ ቦታ እዚኣ ካብ ዝግባእ ንላዕሊ ተሪራትና ኣላ ስለዚ እንታይ ንግበር ዝብል ሓሳብ ቀንዲ ዛዕባ ኣኺቦኦም ነበረ ዝተፈላለየ ሓሳባት ፈሰሰ ሽዑ ድማ እዩ ኣዛዚ ብርጌድ 58 ዝነበረ ስውእ ተጋዳላይ ኢሳያስ ተወልደ መድህን ወዲ ፍላንሳ እትሓለብብ ክንቋጻጸራ እንተኾይና ብጸጋም ብጎላጉል ናሮ ተጠዊና ንጸላኢ ብድሕሪኡ ብዘይተጸበየ ኣንፈት ክንመፁ ኣለና ካልእ ኩሉ ተፈቲኑ እዩ ዝከኣል ኣይኮነን ክብል ቁርፂ ሓሳባቱ ገለጸ ወዲ ፍላንሳ እቲ መደብ ናይ መጥቃዕቲ ካብ ዝንገሮም ጀሚሩ ናብ ዕርድታት ጸላኢ እናቐረብካን ብድሕሪኡ እናተጠወኻን ኣብ ዝካየ ዝነበረ ስላያዊ መጽናዕትታት ምስ ሕሉፍ ተመክሮ ብምዝማድ ንጉዳይ እትሓለብብ ብቐጻሊ ሓስበሉ እዩ ነይሩ እንተኾነ እቲ ከም ናይ መወዳእቲ ኣማራፂ ዝሓስቦ ዝነበረ ስልቲ ውግእ ብቐሊሉ ክትግበር ዝከኣል ኣይነበረን እትሓለብብ ክበሃል እንከሎ ሓደ ጎቦ ጥራይ ኣይኮነን ካብ ሰሜን ንደቡብ ዝውርወር ሰንሰለታዊ ታባታት ዝነበሮ ገልጣም ጎቦ እዩ ሰራዊት ጸላኢ ነዊሕ ዝዓረደሉ ከም ምዃኑ መጠን ከዓ ነቲ ቦታ ከም ከብዲ ኢዱ ስለ ዝፈልጦ ስትራቴጂያዊ ኣገዳስነቱ ብምግንዛብ እውን ብዝሒ ዘለዎ ሰራዊት ኣሰሊፍሉ ዝነበረ
በዚ ምክንያት ወዲ ፍራንሳ ዘምጾ ሓሳብ ምትግባሩ ኣዝዩ ከቢድን ሓደገኛን እዩ ነይሩ ግን ከኣ ካልእ ኣማራፂ ስለ ዘይነበረ ናይ ወዲ ፍራንሳ ስልቲ ውግእ ኣብ መወዳእታ ደገፍ ረኺቡ ላዕለዎት ኣዘዝቲ እውን ተሰማምዕሉ ንእቲ ሓለብ ብድሕሪት ተጠዊኻ ንምጥቃዕ ክንደይ ዝኣክል ሓይሊ የድሊ ኣብ ዝብል ነጥቢ ምስ ዘተዩ ከዓ ነዚ ብእግሪ ብዙሕ ሰዓታት ተጓዒዝካ ብድሕሪት ናይ ምጥቃዕ ውግእ ተጋዳላይ ኢሳያስ ተወልደመድህን ወዲ ፍራንሳ ባዕሉ ክመርሖ ተመዘዘ ነዚ ፍሉይ ስርሒት እዚ ዝተሓርያ ካብ ብርጌድ 58 ካልኦት ብርጌዳትን ዝተዋፅኣ ሓይልታት ከካብ ዝነበሩ ኣኸባቢ ወሪደን ኣብ ሩባ ምስ ተኣኻኸባ ወዲ ፍራንሳ ከም ናይ ወትሩ ባህሪኡ ሓፂር ቃላት እዩ ተዛሪቡ ፀላኢ 20 ኪሎ ሜትር ደፊእናዮ ከነብቅዕ ኣብ 20 ሜትር ደው ኣቢልና ኣሎ ውፅኢት ናይ ዝውግእ እዚ ከዓ መላእ ህዝቢ ኤርትራን ፈተውትናን ኣፎም ከፊቶም ዝፅበይዎ ዘለዉ እዩ ስለዚ ንፀላኢ ንቕተሎ ዶ ንምሓሮ መልስኹም ንቕተሎ ምዃኑ ፈልጥ እየ እቲ መልሲ ግን ብዘረባ ዘይኮነ ፅባሕ ንግሆ ብቦምባ ይኸውን ያላ ንበገስ እቲ መሪርን ከቢድን ውግእ ተሓለብብ ብኸምቲ ኣቐዲሞም ሰውዕሎ ዝተረኽቦ ከቢድ መስዋዕቲ ተኸፊልዎ ብኣንፀባረቕ ዓወት ተዛዘመ እዚ ፍጻመ እዚ ንወተሃደራዊ ብቕዓትን ተወፋይነትን ወዲ ፍራንሳ ዘመስከረ ንህቡብነትን ተፈላጥነትን ዝያዳ ዘድመቐ ኣብ ታሪክ ቃልሲ ህዝቢ ኤርትራ ፍጹም ዘይሃስስ ተዘክሮ ዝገደፈ ኣዝዩ ዕዉት ፍጻመ እዩ ተጋዳላይ ኢሳያስ ተወልደመድህን ወዲ ፍራንሳ ግን መን እዩ ተጋዳላይ ኢሳያስ ተወልደመድህን ወዲ ፍራንሳ ብ14 ሓምለ 1953 ኣብ ኣኽሩር ተወሊዱ ኣዲኡ ወይዘሮ ዘውዳ ሓየሎም ይበሃላ ዝዓበየሉ ቦታ ግን ደቀ ምሓረ እዩ ኣቡኡ ፖሊስ ፊናንሳ ብሉሙድ ኣፀዋውዓ ፍራንሳ እዮም ነይሮም ይኹን እምበር ኣብ ሕርሻን ወፍሪ ጥሪትን እውን ይነጥፉ ስለ ዝነበሩ እታ ስድራ ማእከላይ ደረጃ መነባብሮ ነበራ ኢሳያስ ክሳብ 9ይ ክፍሊ ኣብ ደቀ ምሓረ ምስ ተማሃረ ብ6 ሓምለ 1969 ናብ ሰውራ ተሰለፈ ካብቶም ቀዳሞት ተጋደልቲ ካልኣይ ወገን ህዝባዊ ሓይልታት ድማ እዩ ኣቃውማ ሰራዊት ህዝባዊ ሓይልታት ብደረጃ ሓይልታት ኣብ ዝነበረሉ እዋን ወዲ ፍራንሳ ኣብ ሓይሊ ግርማይ መሓርን ሓይሊ ዮሃንስ ጆን ምስ መቋም በጦልዮንታት ከዓ ኣብ በጦልዮን 111 ሸውዓተን ብዝተፈላለየ ፀፍሒ ሓላፍነት ድሕሪ ምግልጋል ምስ መቋም ብርጌድ 58 ኣዛዚ ናይታ ብርጌድ ኮይኑ ተመዘዘ ኢሳያስ ወዲ ፍራንሳ በቲ ህዱእን ዓቃልን ባህሪ እዩ ዝፍለጥ ሕውስ ኮይኑ በቐጻሊ ናይ ምምሃርን ነብስኻ ናይ ምምዕባልን ልዑል ድሌት ነበሮ ምቑሉል ህይወት ዝመርፅን ዘዘውትርን ብደረጃ መዝነቱ ሓለፋ ዘይደሊ ነፍሰ ፍትወት ፈጺሙ ዘየጥቅዖ ሰብ ነበረ ቁመቱ ሕፅር ኢሉ ኹነሱ ኣብ ጉዕዞ እግሪ ዝዳረጎ ዘይነበረ ስሉጥ መራሻይ ነበረ ምስ ዝነበሮ ናይ ምምርማርን ምስትውዓልን ባህሪ ንውትድርና ነዊሕ ናይ ውግእ ተመክሮ እናሓወሰ ብስነ ፍልጠት ክርእዮን ከንብቦን እዩ ዝፍትን ወተሃደራዊ ብቕዓትን ገዛእ ነብሱን መላእ ኣሃዱኡን ከብ ንምባል ብልዑል ትግሃት ሰሪሑ ዘስርሕ ተዋጊኡ ዘዋግእ ኣብ ትሕቲኡ ንዝርከቡ ሓለፍቲ ይኹን ኣባላት ከዳይ መኹኑ ሓደስቲ ሓድሕድ እናተመሃሩን ተመክሮ እናተለዋወጡን ተዋሃይዶም ክሰርሑ ዝምዕድን ዘተባብዕን ጅግና ኣብነታዊ ሓላፊ እዩ ነይሩ ወዲ ፍራንሳ እዚ ብንእሽቱኡ ናብ ገድሊ ተጸንቢሩ ኣብ ገድላዊ ህይወት ዝጎበዘ ውፉይን እምብዛ ፍቱውን ተጋዳላይን መራሒ ውግእን ኣብ 1983 ግጥም ሰላሕታ ወራር ውግእና መርሐን ከሎ ኣብታ ብናይ ሬድዮ ርክብ መፀውዒቱ ስም ዝወፃ ክሳብ ሎሚ ባሕሪ ተባሂላ እትፍለጥ ቦታ ብ10 ሓምለ 1983 ተሰውአ መጻምቱ ተጋዳሊት ምርያም እድሪስ ጓልማማውን ኣብቲ ወራር ብክንፍሮራ ሓባብ ኣብ ዝተኻየደ ውግእ ምስውኣ ካብ ዝኽሪ ተጋዳላይ ዘይሃስስ ፍሉይ ፍጻመ ነበረ ዘለዓለማዊ ዝኽርን ክብርን ሰማዕታትና ወትሩ ዓወትን ሓፋሽ ምንጭ ጽሑፍ መጽሓፍ ዛንታታት ተመክሮ ገድሊ ቅጽ 7